زرزرات زينام ኣብ ሪፐብሊክ ሱዳን ናይ ስራሕ ምብጻሕ ዝፍጽም ዘሎ ፕሬዚደንት ኢሳያስ አፈወርቅን ፕሬዚደንት ዑመር ሐሰን አሕመድ አልበሽርን ናብ ምዕባል ክልታው ዝምድናን ሽርክነታዊ ምትሕግጋዝን ዘተኮረ ዘተ አካይዶም ኣብቲ ትማሊ 8 ጉንበት ኣብ ሰዓታት ድሕሪ ቀትሪ ኣብ ከተማ ካርቱም ዝተኻየደ ርክብ ክልቲኦም መራሕቲ ታሪኻዊ ባህላውን ህዝባውን ሰረት ንዘለዎ ዝምድና ኤርትራን ሱዳንን ምርኩስ ብምግባር ኣብ ዝተፈላለየ መድያት ንጸንሐ ዝምድናን ምትሕግጋዝን ንምድንፋዕ ኣብ ምርድዳእ በጺሖም ፕሬዚደንት ኢሳያስን ፕሬዚደንት አልበሽርን በተወሳኺ ቁጠባዊ ምትእስሳር ክልቲአን ሃገራት ንምሕያልን ሰላምን ጸጥታን ዶባተን ንምሓስን ተዘራሪቦም ብዘይካዚ ፕሬዚደንት ኢሳያስ አፈወርቂ ኣብቲ ዕለቲ ኣብ ሰዓታት ምሸት ምስ ቀዳማይ ምክትል ፕሬዚደንት ሱዳን በክሪ ሐሰን ሳልሕ ተራኺቡ ኣብ ተመሳሳሊ ጉዳያት ከም ዘተየ ካብቲ ቦታ ዝበጽሓና ሓበሬታ ኣመልኪቱ ፕሬዚደንት ኢሳያስ አፈወርቂ ትማሊ 8 ጉንበት ኣብ ሰዓታት ቅድሚ ቀትሪ ናብ ሱዳን ገይሹ ሎሚ ድማ ፕሬዚደንት ኢሳያስ አፈወርቂ ኣብ ዝተፈላለዩ ሃገራዊ ቁጠባዊ ትካላት ሱዳን ዕደት አካይዶም ፕሬዚደንት ኢሳያስ ዝበጽሐን ትካላት ፋብሪካ ሕትመት ገንዘብን ዝተፈላለዩ ወግዓዊ ሰነዳትን ከምኡውን ትካላት መጻረይን መመስርሕን ወርቂ ኮይነን ብኣካይቲ ስራሕን ክኢላታት ናይቲ ስራሕን መብርሂ ተዋሂብዎም ፕሬዚደንት ኢሳያስ ብ8 ጉንበት ምስ ፕሬዚደንት ዑመር ሐሰን አሕመድ አልበሽርን ቀዳማይ ምክትል ፕሬዚደንት በክር ሐሰን ሳልሕን ተራኺቡ ኣብ ምዕባል ክልታዊ ዝምድናን ሽርክነታዊ ምትሕግጋዝ ኣብ ዝተፈላለዩ ሚድያትን ምዝታዮም ይፍለጥ ፕሬዚደንት ኢሳያስ አፈወርቂ ኣብ ሪፐብሊክ ሱዳን ናይ ስራሕ ምብጻሕ ንምፍጻም ብ8 ጉንበት ናብቲ ሃገር ገይሾም ጨንፈር ህዝባዊ ግንባር ዲሞክራሲን ፍትሕን ዞባ ጀርመን ብ45 ጉንበት ኣብ ከተማ ማንሃይም ዓመታዊ ግምጋም ስራሕ አካይዱ አምባሳደር ኤርትራ ኣብ ጀርመን አቶ ጴጥሮስ ጸጋይ ተሳተፍቲ ብዛሃቦ መብርሂ ኤርትራ ሳላው ፍይ ህዝባን መንግስታን ኣብ ኩሉ ጽላታት ተመዝግቡ ዓውታት ናብ ዝበረኸ ደረጃ ይዓርግ ምህላው ጠቂሱ ህዝባዊ ግንባር መንኮርኮር ምዕባል ሃገር ከም ምዃኑ መጠን ምሕያል ናይቲ ውድብ ምሕያል ኤርትራ ምዃኑ ኣስሚሩሎ ሓላፍ ቤት ጽሕፈት ህዝባዊ ግንባር ዲሞክራሲን ፍትሕን ኣብ ጀርመን አቶ ካሕሳይ ተወልደ ብወገኑ ጸብጻብ ዓመታውን ጥፈታት ህግደፍ ንዞባ ጀርመን ኣብ ዝተፈላለየ መዳያት ብዝርዝር ድሕሪ ምቕራብ ገስጋስን ኣድማዕነትን ህዝባዊ ግንባር ኣብ ንቑሕ ተሳትፎ ሓድነትን ተወፋይነትን ኣባላቱ ስለ ዝምርኮስ መድረኻዊ ብድሆታት ንምግጣም ኣባላት ውዳብኦም ክሕይሉ ናብ ኩሉ ዝሰላሰል ንጥፈታት ኣብነታውያን ክኾኑን ኣዘኻኺሩ ኣኼበኛታት ኣብ ዝቐረበ ጸብጻብ ሰፊሕ ዘተ ድሕሪ ምክያድ ናይ መጻእ መደባት ስራሕ ሓንጺጾም ካብ 4 ክሳብ 6 ሓምለ 2014 ንዝካየድ ዝኽሪ መበል 40 ዓመት ፌስቲቫል ቦሎኛ ነጋድያንቲ ፌስቲቫል ምእንጋድ ብወገን ጀርመን ክግበር ኣብ ዘለዎ ነገራት ኣተኪሮም ድሕሪ ምያድ ድማ ዝግባእ ምቅራባት ምክያድ ብጽፈትን ውፉይ ሱታፌን ክስርሓሉ ምዃኑ ገሊጾም ብዘይካዚ መንእስያት ሰምሃር ተኸስተን ቴድሮስ ጎይቶኦምን ኣብ መፋረቕ ዝሓለፈ ወርሒ ሚያዝያ ኣብ ስዊዘርላንድ ዝተኻየደ 10 ዋዕላ መንእስያት ግደፍን መጻእ ዕማማት ናይቲ ውዳብን ኣመልኪቶም ጸብጻብ ከም ዘቕረቡ ካብቲ ቦታ ዝበጽሓና ሓበሬታ ኣመልኪቱ ኣብታን ምምሕዳር ዞባ ዓንሰባ ካብ ዘቆማ ንኡሳን ዞባታት ዝኾነት ንኡስ ዞባ ሓመል ማሎ 323 ኣልማዕቲ ጀራርዲን ከም ዘለዋ ሰነዳት ንኡስ ዞባ ዝሕብር እዞም ኣልማዕቲ ኣብቲ ንኡስ ዞባ መንግስቲ ዝተዓደሎም ንምጭንጓዕ ማይ ዝሕግዞም ሻዱፍ ንዘካይዱ ልማዓት ጀራርዲን ዓባ ሓገዝ ከም ዝኾኖም ይገልጹለው ወኪል ኤሪና ዞባ ዓንሰባ ሃብተ ገርግሽ ተስፋ ማርያም ንዘደለዎ ጸብጻብ ፍሮዊን ፍጹም ከተቕርቦያ بمنግስቲ ዝተዓደሎም ካብ ዒላታት ማይ ንምጭንጓዕ ዝሕግዞም ሻዱፍ ኣብ ምዕባለ ንጥፈታቶም ዓባ ሓገዝ ከም ዝኾኖም ኣልማዕቲ ጀራርዲን ዞባ ሓመል ማሎ ገሊጾም ንሳቶም ነሪና ብዝሃቦ ሓበሬታ ኣቐዲሞም በያታዊ ሻዱፍ ይጥቀሙ ከም ዝነበሩ ብምዝካር ኣብ ዝሓለፈ ወርሒ ጥሪ ናይ ጉልበት ይኹን ጻዕት ሃልክ ዘይብለም ብሓጺን ዝተሰርሐ ሻዱፍ ስለተዓደሎም መሬቶም ብግቡእ ከልምዕዎ ዕድል ረኺቦም ከም ዘለው ብሪሆም ኣቶ ዓብዱላሂ ሓመድ ዓልን መንእሰይ በሽር ተኽሌ ስድሪስን ኣብ ዝሃቦ ርእቶ ለሰታት ربعاً سبا مسنا لمعتنا خطكايدلو أزي متشو مخانو انتخونا جن ياتاو شادوف كتقوم بمتنحهم كبير هالكي حطهم كم زينبرة سلازد ما فرياتهم كم تزلا عقابي خم زينبرة رديهم أتو طاهر آدم دريس بوغانو أتم بمنقصص تعدلهم شادوف أبزكايدو لمع الجرادين زيادة خسرحو خمزة حقزوهم بمقلات أبسرحهم كم حدث قمتن غدميت كم زري وحبيرهم أبا المحبر المعت جرادين نوزوبا حمل مالو عبد الرحمن أبو بكر أبزها وحبريتا كاب
ካብ ጸባብ ክሳብ ኣዝራቐት ኣብ ዘሎ ደንደስ ሩብዓን ሰባ ልምዓት ጀራዲን ይስስን ከም ዘሎ ጠቒሱ ኩነታት ናይቶም መሬት እናሃለዎም ዓቕሞም ትሑት ዝኾነ ሓረስቶት ብምጽናዕ ብእግሪ ዝሰርሓ ልዕሊ 30 ድልዱላት ናይ ሓጺን ሻዱፍ ከም እተዓደሎም በዚ ተተባቢዖም ድማ ልምዓታዊ ንጥፈታቶም ከደንፍዑ ዕድል ረኺቦም ከም ዘለዉ ብርሂዮም ኣብ ዞባ ሓመልማሎ ልዕሊ 400 ሄክታር ዝሕረስ መሬትን 323 ኣልማዕቲ ከም ዘለው ካብ ማሕበር ኣልማዕትን ፍረታትን ዝተረኽበ ሓበሬታ የመልክት 23 ናይ ናጽነት ዓመታት ኣብ ማሕበረ ቁጠባ መነባብሮ ህዝቢ ርግኣት ምፍጣርን መነባብሮን ምሕያሽን ዝዓለመ ዝተፈላለዩ መደባት ከም ተዓመመን ኣብ ባይታ እወታ ውጽኢት ይርከቦ ምህላውን ዝፍለጥ እዩ ኣብ ንዑስ ዞባ ፎረም ምሕዳር ከባቢ ኢራፋለ ዝተዋደዱ ትካላት ማሕበራዊ አገልግሎታት ኣካል ናይ ልምዓታዊ መደባት እዮም ወኪል ኢሪና ኣብቲ ዞባ ኢብራሂም ዑመር ዘዳለዎ ጸብጻብ ኢዮብ አብርሃ ከቅርቦ እዩ ኣብ ዝሓለፈ 23 ናይ ናጽነት ዓመታት ኣብ ንዑስ ዞባ ፎረም ምሕዳር ከባቢ ኢራፋለ ዝተዋደዱ ማሕበራዊ አገልግሎታት ርጉእ መነባብሮ ንኽመርሑ ልዑል ኣበርክቶ ይገብሩ ከም ዘለው ኣመሓዳሪ ምሕዳር ተኸባቢ ኣቶ ሳልሕ ኢብራሂም ገሊጹ ንኤሪና ኣብ ዝሃቦ ሓበሬታ ኣቶ ሳልሕ ቅድመ ናጽነት እቲ ከባቢ ናይ ማሕበራዊ አገልግሎታት ጸገም ከም ዝነበሮ ብምዝካር ኣብ ዝሓለፈ ዓመታት ብዝተገብረሉ ፍሉይ ቆላሕታ ግን መነባብሮ ህዝቢ ተኸባቢ ዘመሓይሽ ብፀሓያዊ ጸዓት ዝሰርሓ ዒላታት መደበር ጥዕናን ናይ መባእታን ማእከላይን ደረጃ ኣብያተ ትምህርትን ተሃኒጹ ዝምስገን አገልግሎት ሂብ ከም ዘሎ ኣረዲዩ ህዝቢ ኣቀዲሙ ነዊሕ ተጓዒዙ አገልግሎት ማይ ጥዕናን ትምህርትን ይረክብ ምንባሩ ኣብዚ እዋን እዚ ግን ኩሉ መዳያዊ አገልግሎታት ኣብ ቀረብኡ ይረክብ ብምህላው ኣብ መዓልታዊ መነባብሮኡ መሰረታዊ ለውጢ ይምዝገብ ከም ዘሎ ብምሕባር ናብ ትካላት ጥዕና ዝመላለሱን ኣብ ማኣዲ ትምህርቲ ዝሳተፉን እናበዝሑ ይመጹ ምህላዎም አብሪሁ ኣስዒቡ ኣቶ ሳልሕ ንጥፈታት ምዕቃብ ማይን ሓመድን ኣብ ምድንፋዕ እቶታውነትን ምርግጋጽ ውሕስነት መግብን ዝህልዋ ኣበርክቶ ቀሊል ስለ ዘይኮነ ዝሰላሰል ዘሎ ንጥፈታት ውጽኢቱ ኣብ ባይታ ይረአ ከም ዘሎ ብምምልካት ንተሳታፍነት ህዝቢ ኣብቲ ስራሕ ሞጊሱ ንልምዳውያን ገፈፍቲ ዓሳ ኣመልኪቱ ኣብ ዝሃቦ ርእይቶ ድማ ምህርቲ ዓሳ ንምዕባይ ንገፈፍቲ ዓሳ ከገልግል ዝተሃንጸ ዘመናዊ ናይ በረድ ፋብሪካ ብቴክኒካዊ ጸገማት ካብ ስራሕ ደው ኢሉ ስለ ዘሎ ኣብ ቀረባ እዋን ተጸጊኑ ኣገልግሎት ዝህበሉ ኩነታት ክፍጠር ኣዘኻኺሩ ሃማደ ጨንፈር ስዊዘርላንድ ማዕርነትና ይደራዕ ኣዳነት ኣብ ህጻንነት ይገታ ኣብ ትሕቲ ዝብል ቴማ ብሰለስተ ጉንበት ራብዓይ ጉባኤኡ ኣብ ከተማ በርን ኣቃኒዑም ኣብቲ ካብ 12 ንኡሳን ጨናፍር ዝመጻ ወከልትን ዕድማት ኣጋይሽን ዝተረኽቦ ጉባኤ ኣካይዲት ኣካል ሃማደ ጨንፈር ስዊዘርላንድ ናይ 4 ዓመት ጸብጻብ ስራሕን ገንዘባዊ ጸብጻብን ኣቕሪባም بدحرز وشتاو حقاقات نايتي جنفر تنبيبو دحر عميق كتعمد صداقة نسلست عمت نتف أكايديت أكال مريطان قبعنياتات أبزا حالفة سلست عمتات أب موداب نسلاسل نتفتات دحر موقاس أب مسأل من إسيات أب مودابن ممالن أبرتعين كسارها مهانن كالب مئتاو بروجيكت ما أكال مسألة أندك أنستيوتا سنين أما فتسمت أن مبتاح أبرتعين كسارها مهانن الرقاقيتان نبرت حجر مسرتها الطلبات نايتا أما أكل عدم استوادت بيت مرتب ملا أم مسرح مهارن استمهارن زقصة زلو زجماتن حجرتاتن مقلال كاباتهم زحتت كمال أمخانو مرقاقيتهم نساتهم أبز كايدو أخيبات بيت مرتب حفشات مهارو زقلقلو لا بيت ماب دماب فلاي مسرتها وحجرتات سلزلو دقوم بقبو يتكملو خمزي اللو بملكات بفلاي أب بيت ماب زلو زجمات مفتاح قلبوتو من جنزبو من أواهيدهم كنطفو قربنتهم بمرقاقات 4 شح نقفا بمركات كم زبركتو وكيل إيرينا خفتو وتحبيرهم حلفا هادو المعات حوس ختمام حجر أتو دانيال عقبازقي بوغون نبرتهم حجر زوسدو تبقسو مرأيانايتي قبل علة مرتي زلوهم تقداسنت مخانو بمدقاس ودابه زبب محيال تجميرو زلو تبقسو نمعوات كسرح مخانو مرقاقيتو تساتفت مودعتا أبستفلالي خوابيتات زوادلو تكالات تمرتي بزينا هزبي أبركتون مكتتالن كتزالنتهم كواحس كونه زقودلهم نقرات كمالا كم زي كل بمجنزاب أبيت مرتهم بحافشة أبتا بيت نباب دماب فلاي زلو مسرتها وطلبات الملا جميرمو زلو تبقسو كحيلو مخانم قليزام كفل جمرك بعل مزي ودبات سوسان كلتن كنتال جيزي وزحلفن درجو زي حلوان برنجي زعينتو شجرة أولات سرعة حقن من محدار كتما باطع بوليسن أهدو وشبان أبسترخبلو بشوعة جنبت أكاتينهم
حلفي كفلي جمرك بعل مزي ودباتع عتو عيسى عبد الله عمر نيرينا بزهبو حبريتا اتي ابكبابي كتما باتع استقاصل شجارة اب 360 حاجن كارتون استعشق خوينو امنغو ايرتران علما ودب جمركن بزلو سمع مسرت كاب سعود عرب بترانزيت السودان ناسغره امايت ايرترا كمتتحز حبيرم كفل جمرك بعل مزي ودباتع عقديمون بزي حقوم مقدي كأطو استتحزة درجو زي حلوان جزي تتقامنتو زحلفن مقبن كالأهالختن كم زك أتسأله كبيت صحفت نيتي كفلي استرخب حبريتا يملكت